جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على إمام الموحدين نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ፣ بفضل الله عز وجل ክሳብ ዝቕንያት እዚ ሒዝናዮ ዘለና فقه الصيام ዝብል ኣብቲ ጥቓ መጨረሻ ቀሪብና ኣለና ማለት እዩ። ዝቕንያት እዚ፣ وبفضل الله عز وجل ብዙሕ ነገር ተማሂርና ኣብዚ ረመዳን እዚ፣ ብዛዕባ ናይ ዱዓ፣ ብዛዕባ ናይ ስያም፣ ብዛዕባ ናይ ሰሓባ ብዙሕ ነገር ወሲድና بفضل الله عز وجل። እቲ ደርሲ ናይ ሎማዓንቲ እውን ንዕኡ ድመስል፣ ነዚ ስያም ናትና ዘዐርየልና፣ እኳ ደኣ ነቲ ኢማን ናትና ድጽግነልና ድኾነ ፍልጠት ኢና ክንዛረብ بإذن الله سبحانه وتعالى። ኣቐዲምና ንሸኽናና ሰላም ክንብሎ፣ ካብኡ ናብቲ ደርስና ክንቅጽል ኢና بإذن الله سبحانه وتعالى። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. حياكم الله شيخ محمد. الحمد لله، ረቢ ስብሓነሁ ወተዓላ ወፊቑና ንነዊሕ ግዜ ኣብዚ ጉዳይ ናይ ስያም ንዕኡ ዝጠቅም ንዛረብ ኣለና። ብሓፈሽኡ ሕጂ እንታይ እዩ ዝድለይ ዘሎ? ከመይ ኢልና ናብ ረቢ ስብሓነሁ ወተዓላ ዘለና ርክብ ነደልድሎ? ምስ ረቢ ስብሓነሁ ወተዓላ ናብኡ ክንምለስን ምስ ረቢ ስብሓነሁ ወተዓላ ክንፋለጥን እዩ ዘለና። ጠብዓን ኩላ ግዜ ወዲ ሰብ ይደክም እዩ። ወሊዛሊክ ሓደ ካብቶም ሰሓባ ኩላ ግዜ ኣብ ስያም፣ ኣብ ዒባዳ ጥራሕ፣ ናብኡ ጥራሕ ኮይኑ ልቡ። ሕጂ ሓደ ካብቶም ኣዕሩኽቱ፣ ከምኡ ድማ ካብቶም ቤተሰቡ ናብቲ እንዳ ሰሓቢ ምስ መጸ፣ እቲ ገዛውቶም ተረኣዮም፣ ወላ ሓንቲ እንታይ ደኣ ኮይንኩም ኢኹም ተበላ ነታ ሰበይቱ፣ ወላሂ እዚ ሓውኻ ብጀካ ኣብ ስያምን ኣብ ካሊእን ካሊእ የብሉን ትብሎ ማለት እዩ። ሕጂ ምስኡ ሓዲሩ ለይቲ ቁሩብ ከይደቀሰ ተሲኡ ክሰግድ ደልዩ፣ ላ ኢልዎ፣ ሓንሳብ ጽናሕ ኣዕርፍ ቅድም ደቅስ ቁሩብ ኢልዎ። መሊሱ ክትስእ ደልዩ፣ ጽናሕ ደኣ ኢልዎ። ዳሕራይ ኣብቲ ሱሉስ ኣልኣኺር ምስ ኮነ ክትስእ ምስ በለ ምስኡ ተሲኦም ሰጊዶም ማለት እዮም። ንግሆ ኮይኑ ድማ ክጸውም ደልዩ ኢልዎ፣ ላ ሎሚ ከተፍጥር ኣለካ ኢልዎ። ኣነ መጺኤካ ኣለኹ ኢሉ ኣፍጢሮም ብሓደ ውዒሎም ማለት እዮም። ደሓር ንሱ ደስ ኣይበሎን፣ ናብ ረሱል ከይዱ ነጊርዎም ማለት እዩ። ኢሎሞ፣ ያ ፉላን ኢሎሞ፣ ሳዓቱን ፈሳዓ ኢሎሞ። እቲ ናይ ረቢ ሓቂ፣ እቲ ናይ ነፍስኻ ሓቂ እውን ኣሎ ኢሎሞ። ብማዕና እንታይ ማለት እዩ? እቲ ሰብ እውን ሓንሳብ ሓንሳብ ይደክም እዩ፣ ሓንሳብ ድማ ይብርትዕ እዩ ማለት እዩ። ስለዚ እቲ ዝያዳ ኩላ ግዜ ኣብ መንጎና ክህሉ ዘለዎ ማለት እዩ፣ ምስ ረቢ ዘለና ርክብና ከመይ ክኸውን ኣለዎ፣ ዓዘማ ናይ ረቢ፣ ነዚ ምዝኽኻር ኣድላዩ እዩ ማለት እዩ። ስለዚ ኣብዚ ረመዳን ይኹን ኣብ ኩላ ግዜ እዚ ጉዳይ እዚ ካብቲ ኣገዳሲ ዝኾነ ክንዛረበሉ ዘለና እዩ ማለት እዩ። ያ ሰላም፣ ጀሚል ወላሂ። ጠብዓን ከምዚ ዝበልኩሞ ሸይኽና፣ እቲ ነብሲ ምብርታዕ እዩ ዝደሊ። እንድሕር ኣበራቲዕካዮ፣ እንድሕር ደኣ ሓገዝቲ ርእዩ፣ ድቃዳደሙ ሰባት ምስኡ እንድሕር ደኣ ርእዩ፣ እዚ ሰብ እዚ እሞ ኣነ ጉዲለ እየ ደለኹ ኢሉ የበራትዓ ነዛ ነብሱ ማለት እዩ። ላኪን እዚ ዓመል እዚ ንገብሮ፣ ስያም ይኹን፣ ሰላት ይኹን፣ ሰደቓ ይኹን፣ ዘካት ይኹን፣ ኩሉ ዝትግበር ኣብ ረቢ ስብሓነሁ ወተዓላ ተቐባልነት ንኽህልዎ ሓደ መእሰሪ ኣለዎ። እዚ መእሰሪ እዚ እንድሕር ደኣ ትኽክል ኮይኑ፣ ኣብ ረቢ ስብሓነሁ ወተዓላ እትትግብሮ ተግባር ኩሉ እንታይ ይኸውን? ጽሩይ ይኸውን፣ ተቐባልነት ይህልዎ። እኳ ደኣ ንስኻ እንታ ሓሰናት ሒዝካ ትመጽእ ደለኻ፣ ትሰግድ፣ ትጸውም፣ ሰደቓ ትገብር፣ ዘካት ትገብር፣ ካልእ ካልእ ዓመል ትገብር ደለኻ ደይኮነሲ፣ ወላ እውን እቶም ማዕስያ ሒዞም ድመጹ፣ እንድሕር ደኣ እዛ መእሰሪት ሒዞማ እንድሕር ደኣ መጺኦም፣ እዞም ሰባት እዚኣቶም ኣብ ረቢ ስብሓነሁ ወተዓላ ነጃ ይወጹ ካብቲ ናሩ ጀሃነም ገይርዎ ዘሎ ረብና ስብሓነሁ ወተዓላ። ንሱ ድማ እንታይ እዩ? ኣላህ ጀለ ወዓላ ነዚ ሰማይ ይኹን፣ ነዚ መሬት ይኹን፣ ነዚ ባሕሪ ይኹን፣ ጎቦታት ይኹን፣ እዚ ፍጥረት ኩሉ፣ መላኢካ፣ ኣጅናን፣ ደቂ ሰባት፣ እንስሳታት፣ ንፈልጦ ደይንፈልጦ ኩሉ ፈጢርዎ ዘሎ ነዛ ቃል እዚኣ እዩ ፈጢርዋ ዘሎ ኣላህ ስብሓነሁ ወተዓላ። ንሳ ድማ እንታይ እያ? ላኢላሃ ኢላላህ። እዛ ተውሒድ እዚኣ እንድሕር ደኣ ኣላ ኮይና ኣብ ልቢ ናይ ሓደ ሙእሚን፣ ናይ ሓደ ፍጡር እንድሕር ደኣ ኣላ ኮይና፣ ሰማይን መሬትን ብምሉኡ፣ ኣብአን ደሎ፣ ኣብ ባሕሪ ደሎ፣ ኣብ ኩሉ ፍጥረት ደሎ እዚ ልቡ ሒዝዎ ዘሎ ነዛ ተውሒድ እዚኣ ንሳ ትኸብድ ካብዚ ኩሉ ፍጥረት እዚ ማለት እዩ። لذلك ቅድሚ ናብቲ ዓመል ናትና ምርኣይ እንታይ ንሰርሕ ኣለና ምባል፣ እዘን ተግባር እዚኣትን ወይ ድማ ነዚ ኢማን እዚ ክሳብ ክንዲ ምንታይ ትኽክል ምዃኑ ኣብ ልብና ክንርኢ ይግብኣና ማለት እዩ። ተውሒድና ትኽክል ኣሎ፣ ተግባር ናትና ኩሉ ረቢ ስብሓነሁ ወተዓላ ክቕበለልና እዩ። ተውሒድና ጉድለት እንድሕር ኣለዎ ንጠንቀቕ። ንምንታይ? ኩሉ ትሰርሖ ዘለኻ ጉድለት ስለ ዘለዎ። لذلك ረብና ስብሓነሁ ወተዓላ እንታይ ኢሉ? وقدمنا إلى ما عملوا من عمل فجعلناه هباء منثورا። ስብሓነላህ። እዞም ሰባት እዚኣቶም ዝጽዕሩ ዝነበሩ፣ ሰደቓ ዝገብሩ ዝነበሩ፣ ዝህቡ፣ እኳ ደኣ ጠዋፍ ይገብሩ ነይሮም፣ ሓጅ ይገብሩ ነይሮም። ኩሉ እዚ ግን እንታይ ኣይነበሮምን? ተውሒድ ኻልስ ሊላህ ኣይኮነን ነይሩ። እንታይ ደኣ ሕውስዋስ ነይርዎ ምስቲ ዓመል ናቶም። ولذلك እንታይ ኢሉ ረቢ ስብሓነሁ ወተዓላ? فجعلناه هباء منثورا። ከምዚ ዝበንን ትኪ ከምኡ ገይርዎ ረብና ስብሓነሁ ወተዓላ። ከምዚ ዝበንን ሓመድ ከምኡ ገይርዎ ረብና ስብሓነሁ ወተዓላ። ولذلك النبي عليه الصلاة والسلام እቲ ሰሓቢ ሰደቓ ዘብዝሕ ነይሩ። ሰሓቢ ዘይኮነ ቅድሚ እስልምና ነይሩ ሓደ ሰብኣይ። ቅድሚ እስልምና ሰደቓ ደብዝሕ ሰብ ነይሩ። ኩሉ ሻዕ ሓሪዱ መሳኪን እዩ ደብልዕ ነይሩ። ኣቦ መሳኪን እዩ ነይሩ እዚ ሰብኣይ እዚ። ሕጂ ንእሙና ዓኢሻ ረዲየላሁ ዐንሃ ወኣርዳሃ መጺኣ ኢላቶም ነቢ ዓለይሂ ሰላቱ ወሰላም፣ ያ ረሱለላህ፣ እዚ ሰብኣይ እዚ ዝገብሮ ዝነበረ ቅድሚ እስልምናሲ ይጠቕሞ ዶ ብረቢ ኢሎማ። እንታይ ኢሎማ ነቢ ዓለይሂ ሰላቱ ወሰላም? ላ ያ ብንተ ሰዲቅ ኢሎማ፣ ኣይጠቕሞን እዩ። ንምንታይ ኢሎማ? ሊኣነሁ ኢሎማ ነቢ ዓለይሂ ሰላቱ ወሰላም፣ ማ ካነ የቁሉ የውመን ረቢ እግፊር ሊ ኸጢአቲ የውመ ዲን። ንጎይታይ፣ ሳንታ ጎይታይ፣ ንስኻ ኢኻ ሓደ፣ ንስኻ ኢኻ ትغፍር፣ ድሰርሖ ንዓኻ እየ ድሰርሕ፣ ንዓኻ እየ ድውሕድ፣ ንስኻ ኢኻ ፈጣሪ መሬትን ሰማይን፣ ንዓኻ ጥራሕ እዩ ዝግባእ እቲ ዒባዳ፣ እቲ ዘንቢ ናተይ غፍረለይ ኢሉ ንረቢ ስብሓነሁ ወተዓላ ስለ ዘይልምን ዝነበረ፣ እቲ ዝገብሮ ዝነበረ ኣብ ኣዱንያ ኸይር ናቱ ሂብዎ እዩ፣ ኣብ ኣኼራ ግን ዝጠቕሞ ነገር የብሉን ኢሎም ኣነቢ ዓለይሂ ሰላቱ ወሰላም መሊሶምላ። ስለዚ እዚ ተውሒድ እዚ ብቐሊል ድጥመት ነገር ኣይኮነን ማለት እዩ። መውዱዕና ናይዚ ክኸውን ኢሎም መዓንቲ ቢሓውሊላህ ስብሓነሁ ያ ሰላም። ፍዕለን እዚ ጉዳይ እዚ ካብቲ ዝለዓለ ጠርዚ ክትዛረበሉ ልዕሊኡ ካሊእ ዘረባ ዘይብሉ ጉዳይ ናይ ላኢላሃ ኢለላህ እዩ። ሊኣኑ እቲ ዓቂዳ ሰሒሕ እንተ ደኣ ኮይኑ፣ ካብ ሽርክ ዝረሓቐ እንተ ደኣ ኮይኑ፣ ሽዑ እዩ ፍረ ደለዎ እቲ ዓመል ማለት እዩ። ወሊዛሊክ እንታይ ይብሉ? ሓያት ሰዒድ፣ ሓያት ሰሊም፣ ህድኣት ደለዎ፣ ራሕማ ዘለዎ ናብራ ክትነብር ተኾይንካ፣ ኢላ ብተውሒድ እዩ ማለት እዩ። ሰሓበት ነቢ ሰለላሁ ዐለይሂ ወሰለም እቲ ቀንዲ ኣነቢ ዓለይሂ ሰላቱ ወሰላም ምስኦም ዝጀመርዎ ቃልሲ እንታይ እዩ ነይሩ? ምስቶም ኣብ መካ እውን ዝነበሩ ቁረሽ ማለት እዩ፣ ኣብ ተውሒድ እዩ ነይሩ ማለት እዩ። ናብ ተውሒድ ንኽምለሱ ነቢ ዓለይሂ ሰላቱ ወሰላም 13 ዓመት ኣብ መካ ሓንቲ ዝኾነ ይኹን ኣሕካም ኣይሃብዎምን። ቁሉ ላኢላሃ ኢለላህ ቱፍሊሑ እዮም ድብልዎም ደሎም። ላኢላሃ ኢለላህ በሉ ክትዕወቱ። ግን እቶም ኣብኡ ዝነበሩ ህዝቢ ንነዊሕ ግዜ ኣብ ሽርክ ስለ ዝነበሩ፣ እዛ ላኢላሃ ኢለላህ ክብሉዋ ኣብዮም ማለት እዮም። ሓታ እንታይ ይብሉ ነይሮም? ኣጀዓለ ልኣሊሃታ ኢላሃን ዋሒዳ፣ ኢነ ሃዛ ለሸይኡን ዑጃብ ኢሎም፣ ከምቲ ኣብ ሱረት ሳድ ዘሎ ማለት እዩ። ከመይ ኢሉ እዩ ነዞም ኩሎም ገዲፍኩም ስኒ ንሓደ ጥራሕ ተገዝኡ ብለና ኣሎ ኢሎም። ንሳኣ ድማ እታ ኣሳስ እምበኣር፣ ኣሳስ መሰረት ሰብ ነጃ ክወጽእ ተኾይኑ ተውሒዱ ክሕዝ ኣለዎ። እዛ ላኢላሃ ኢለላህ፣ ጀድዱ ቀውሉ ላኢላሃ ኢለላህ ዝብል ኣሎ ብሓዲስ። እነ ልኢማን ለየብላ ፊ ጀውፊ ኣሓዲኩም ኢሎም ነቢ ዓለይሂ ሰላቱ ወሰላም። ኢማን እኮኒ ልክዕ ከምዚ ክዳን ዝኣርግ፣ ከምኡ ብኢማንካ እኮ እንዳደኸምካ፣ እንዳደኸምካ ትኸይድ ኢኻ። ብዙሕ ሰብ ይብለካ፣ ወላሂ እዚ ኢማንናስ ደኺሙ ይብለካ። ነዓም፣ ሕጂ እንታይ ይደሊ ማለት እዩ? ዓዘማ ናይ ረቢ፣ ተውሒድ ናይ ረቢ ክትፈልጥ ኣለካ። ሽዑ እንታይ ይመጽእ? ሰላም፣ ጠማእኒና ይርከብ ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ወለው ኣነ ኣህለ ልቁራ ኣመኑ ወተቀው ኢሉ። ኣመኑ ወተቀው። ብረቢ ኣሚነ ክትብል ኣለካ፣ ተውሒድ፣ ዋሕዳንያ፣ ላኢላሃ ኢለላህ ትብል። ሽዑ ወተቀው፣ ሽዑ ፍርሒ ረቢ ትገብር፣ ትሰግድ፣ ትጸውም ድማኒ። ብድሕሪኡ ረቡና ዓዘ ወጀል እንታይ ኢሉ? ለፈታሕና ዓለይሂም በረካት ሚነ ሰማኢ ወልኣርዲ ኢሉ። በረካ ናይ ምንታይ እዩ ዝተረኺቡ ደሎ ተልካ? በረካ ናይ ተውሒድ። እዘን ብዘይ ተውሒድ ኣብ ሽርክ ዝወድቕ ሰብ ተኾይኑ፣ ኸይር የብሉን ማለት እዩ። ረቡና ዓዘ ወጀል ኡላኢከ ሁም ሸሩ ልበርያ ዝበሎም እንታይ ዝገበሩ እዮም እንተ ኢልካ? ሊኣነሁም ኣሽረኩ፣ ኣብ ሽርክ ስለ ዝወደቁ ማለት እዩ። ወረቡና ዓዘ ወጀል ኣርሓሙ ራሒሚን ኣብ ሱረት ኒሳእ ክልተ ግዜ ደጋጊሙ ሓንቲ ኣያ ተደጊማ ማለት እዩ። ንሳ ድማ እንታይ እያ? መጠንቀቕታ ናይ ሽርኪ። ኩሉ ሰብ እዩ ድማ እንዳሓፍዛ ኮነ። በስ ምጥንቃቕ ምዝኽኻር ትደሊ ማለት እዩ። እንድ ረቡና ዓዘ ወጀል ኣውጁ ማለት እዩ። ወሁወ ኣርሓሙ ራሒሚን እንከሎ ኣነ ብዛ ቦታ እዚኣ ግን ራሕማ ኣይገብርን እየ ኢሉ። ንሳ ድማ ሽርኪ። ኢነ ላሃ ላ የግፊሩ ኣን ዩሽረከ ቢህ ወየግፊሩ ማ ዱነ ዛሊክ ሊመን የሻእ። ረበል ዓለሚን ድበጻሕካ ብጻሕ ዘንቢ ኣየገድስን እዩ። ኣየገድስን እዩ ማለት ቀሊል እዩ ማለት ደይኮነስ ክትቅጽዓሉ ኢኻ፣ ላኪን ተቐጺዕካ እውን መጨረሻኻስ ጀና ኣሎ። ላኪን ሽርኪ ሒዙ ምስ ረቢ እንተ ደኣ ተራኺቡ ግን እዚ ሓደገኛ እዩ። እዘን እዛ ኣያ እዚኣ ኢነ ላሃ ላ የግፊሩ ኣን ዩሽረከ ቢህ ወየግፊሩ ማ ዱነ ዛሊከ ሊመን የሻእ ክልተ ግዜ ተደጋጊማ ሊኣሃምየቲሃ። ሰብ እምበኣሪ ካብ ሽርኪ ነጻ ክኸውን ኣሎ። ካብ ሽርኪ እንድሕር ርሒቑ ኣብታ ተውሒድ ላኢላሃ ኢለላህ ኣብኣ እንድሕር ደኣ ሒዙ ሽዑ ኣማን ወሰላም ድመጽእ ማለት እዩ። ኩሉ ፈሳድ፣ ኩሉ ብልሽውና ኣብ ኣዱንያ ሰበብ ናቱ እንታይ እዩ ተይልካ ካብ ተውሒድ ምርሓቕ ማለት እዩ። ኢዘን እዛ ተውሒድ እዚኣ ካብተን ቀንዲ ተገዳስነት ክግበረላ ዘለዎ እያ ማለት እዩ። ያ ሰላም፣ ጀሚል። ስብሓነሁ። ወሊዛሊክ ኣላህ ስብሓነሁ ወተዓላ ኣብ ቁርኣን እንታይ ኢሉ? ቅድሚ ኩሉ ስራሕ ዝሰርሕዎ፣ ቅድሚ ምስጋድኩም፣ ቅድሚ ምውጻእኩም፣ ቅድሚ ሰደቃ ምሃብኩም፣ ቅድሚ ኣዝካር ምግባርኩም፣ ቁርኣን ምቕራእኩም፣ ቅድሚ እዚ ኩሉ እንታይ ግበሩ? ፈዕለም ኣነሁ ላ ኢላሃ ኢለላህ ወስተግፊር ሊዘንቢክ። ድሕሪኡ ምስ ፈለጥካ ላኢላሃ ኢለላህ ምዃኑ፣ ብጀካ ንሓደ ኣላህ ስብሓነሁ ወተዓላ ዒባዳ ምግባር ንኻልእ ዘይፍቀድ ምዃኑ ምስ ፈለጥካ፣ ሽዑ ዓመል ግበር። ወስተግፊር ሊዘንቢክ። ከምዚ እንድሕር ደኣ ጌርካ፣ ኣላህ ስብሓነሁ ወተዓላ እንታይ ኢሉ? እዞም ሰባት እዚኣቶም ኡላኢከ ለሁሙል ኣምኑ ወሁም ሙህተዱን ኢሉ። ከምዚ እንድሕር ደኣ ጌርካ፣ ኣማን ክህበካ እዩ ብዱንያ። ቅኑዕ መንገዲ ክመርሓካ እዩ ኣብ የውመል ቅያማ። ብዘንቢ እንድሕር መጺኻኒ ኸኣ ኣብ የውመል ቅያማ፣ ገለ ሰባት 99 ስጅል ብምሉኡ ዘንቢ ሒዞም ይመጹ ናብ ረቢ ስብሓነሁ ወተዓላ። ግን እዛ ኢማን ናቶም ልቦም ብምንታይ እያ መሊኣ? ብተውሒድ ናይ ረቢ ስብሓነሁ ወተዓላ እያ መሊኣ። እዞም ሰባት እዚኣቶም ኣብ ረቢ ስብሓነሁ ወተዓላ ይቐርቡ። ኣላህ ስብሓነሁ ወተዓላ እንታይ ይብሎም? ያ ዓብዲ፣ ኣተዕለም፣ ኣቱእሚኑ ኣነከ ፈዓልተ ከዛ ወፈዓልተ ከዛ ፈዓልተ ከዛ፣ ከምዚ ከምዚ ገበርካ፣ ከምዚ ገበርካሲ ትእመነሉ ዶ? እያ ረቢ ይብል። እወ እኣምነሉ። ኩሉ ዝገበርክዎ ሓቅኻ ኣለኻ። ኣነ ገይረ ዘንቢ ኣለኒ ይብል። እሞ ሎሚ ነጃ ዘውፅኣካ ነገር ኣለካ ዶ? የብለይ፣ እንታይ ኣለኒ ይብል። ንየማን ተጠመተ፣ ንፀጋም እንተጠመተ፣ ብምሉኡ ስጅል ናቱ እንታይ ይመልእ? እቲ መዝገብ ናቱ ዘንቢ መሊኡ። ሽዑ ኣይቀነ ብልሃላክ፣ እዚ ሰብ እዚ ኸላስ ክጠፍእ እየ እንዳበለ እንከሎ፣ ረቢ ስብሓንሁ ወተዓላ ብጣቃ የውፅኣሉ። ሓንቲ ከምዚ ታሴራ ዓይነት ትወፅእ። እዛ ታሴራ እዚኣ እንታይ እያ እዚኣ? እታ ኣብ ልቡ ደላ ኢማን እያ ማለት እዩ። ከም ፅሑፍ ገይሩ ይርኢ ኣሎ እዚ ሰብ እዚ ማለት እዩ። ንዓኣ ምስ ረኣያ እንታይ ይብል? ኣብ ነፍሱ ይብል፣ እሞ እዚ ኩሉ መዝገብ እዚ ሲ ምስዚ ሓንቲ ታሴራ፣ ምስዚ ሓንቲ ወረቐት እዚኣስ እንታይ ክገብር እዩ ይበሃል። እዛ ንእሽተይ ወረቐት እዚኣን እዚ ኩሉ 99 መዝገብን ኣብ ሚዛን ምስ ኮነ፣ እዛ ላኢላሃ ኢለላህ ተጻሒፋታ ዘላ ንእሽተይ ወረቐት እዚኣ እንታይ ኮይና? ንሳ ረጀሐት ቢህነ ኣልክፋ ኢሎም ነቢይ ሰለላሁ ዐለይሂ ወሰለም። ሊዛሊክ ተውሒድ እንድሕር ደኣ ኣለካ ኮይኑ፣ ኣብ ኣዱንያ ከምቲ ዝጠቐስናዮ ኣማን ረቢ ስብሓንሁ ወተዓላ ክህበካ እዩ። መንገዲ ናብ ቅኑዕ ክመርሓካ እዩ። ኣዱንያኻ ኩሉ ከስልሓልካ እዩ። እንተ ደኣ ከም ሰብ ኮንካ ነብስኻ ስዒራትካ ዘንቢ ሒዝካ ናብ ረቢ ስብሓንሁ ወተዓላ ተቐሪብካ ድማ ዓቢ ሸፊዕ ኣለካ። ኣየን እዩ ዝሸፍዓልካ? እዛ ላኢላሃ ኢለላህ እዚኣ ክትሸፍዓልካ እያ ማለት እዩ። ላኢላሃ ኢለላህ ክበሃል እንከሎ፣ ወሊዛሊክ ክንደይ ሰባት ኣለዉ ዓመል የብዝሑ፣ ዓመል የብዝሑ፣ ዓመል የብዝሑ፣ ላኪን እዚኦም እቶም ሰባት እዚኣቶም ወላ ሓንቲ የብሎም፣ ሚዛን የብሎምን ኣብ ረቢ ስብሓንሁ ወተዓላ። እዞም ኩሎም ዝሕጅጁ ዝነበሩ፣ እዞም ኩሎም ዝሓርዱ ዝነበሩ፣ እዞም ኩሎም ከምዚ ስራሕ ዝሰርሕዎ ዝነበሩ፣ ኩሎም እዚኣቶም ከምቲ ዝጠቐስናዮ ኣብቲ ዝሓለፈ ኣያ እንታይ ኢሉ? ወቀዲምና ኢላ ማ ዓሚሉ ሚን ዓመሊን ፈጀዓልናሁ ሃባአን መንሱራ። ኩሉ እዚ ኣይጠቕሞምን እዩ። እኳ ደኣ እዚ ስራሕ ብዙሕ ደይነበሮ፣ እኳ ደኣ ዘንቢ ብዙሕ ዝነበሮ ሰብ እዚ ናብ ረቢ ስብሓንሁ ወተዓላ በዛ ላኢላሃ ኢለላህ እዚ ምስ ቀረበ፣ ኩሉ ዘንቢ ፈሪሱ ረቢ ስብሓንሁ ወተዓላ ንጀና የእትዎ ማለት እዩ። ላኢላሃ ኢለላህ ዓባይ ዘረባ እያ። ወሊዛሊክ እዚ ኣያ ምስ ወረደት ሰሓባ ከቢዳቶም። ኣለዚነ ኣመኑ ወለም የልቢሱ ኢማነሁም ቢዙልሚን ኡላኢከ ለሁሙል ኣምን ወሁም ሙህተዱን ትብል። ኢሎም፣ ያ ረሱለላህ፣ ኣዩና ለም የዝሊም ነፍሰሁ ኢሎም። እቶም ነፍሶም ደይዕምጹ እያ ትብል ደላሲ፣ ነፍሲ ደኣ መን ኣሎ ዘንቢ ዘይገብር ምስ በሎም፣ ላ ከምኡ ይኮነን ኢሎሞም ነቢ ዓለይሂ ሰላቱ ወሰላም። ኣላ ተስማዑና ኢላ ቀውሊ ልዓብዲ ኢሎሞም። ሉቕማን ንወዱ እንታይ ድልዎ? ያ ቡነያ ላ ቱሽሪክ ቢላህ ኢነ ሽርካ ለዙልሙን ዓዚም ኢልዎ። እዘን እምበኣር ለዚነ ኣመኑ ወለም የልቢሱ ኢማነሁም ቢዙልም ትብል ደላ ሽርክ ማለት እያ። ሽርክ ዝረሓቐ ሰብ ኡላኢካ ለሁም ልኣምን ወሁም ሙህተዱን። ሕጂ ዑለማ እንታይ ኢሎም ፈሲሮማ? ለሁም ልኣምን ወሁም ሙህተዱን፣ ኣብ ኣዱንያ ብሂዳያ ኸዱ፣ ኣብ ኣኼራ ድማ ኣማን ኣለዎም ኢሎም። ገለ ዑለማ ድማ ላ ረብል ዓለሚን ፈድሉሁ ዋስዕ፣ ኣብ ኣዱንያ ሂዳያ፣ ኣብ ኣዱንያ ኣማን ይህቦም፣ ጠማእኒና ኣለዎም፣ ኣብ ኣኼራ ድማ ሂዳያ ኣለዎም፣ ከምኡ ድማ ኣማን ኣለዎም ማለት እዩ። ወሊዛሊክ እቲ ቀንዲ ወስያ ክትህቦ ዘለካ ንወዲ ሰብ እንታይ እንተ ደኣ ተባሂሉ ናይ ተውሒድ ኢኻ ከተዘኻኽሮ ዘለካ። ሕጂ ናይ ተውሒድ ክንዛረብ እንከለና፣ ሰብ እንታይ ኮይኑ ከይስምዖ፣ መዓስ እሞ ንሽርክ ክገብር ኣሎ ገለ ከይብል፣ ወላ እቲ ሙዋሒድ ዝኾነ ኣብ ተውሒዱ ቀጥ ኢሉ ደሎ ብተውሒድ ኢኻ ተዘኻኽሮ። ሊኣኑ ኣቡል ኣንብያ ወይ ድማ ኣቦ ናይ ኣንብያ ዝበሃሉ ሰይድና ኢብራሂም ዙርያ ናቶም ማሻኣላህ ኣንብያ እዮም መሊኦም ነይሮም ማለት እዩ። ኣቡል ኣንብያ ይበሃሉ፣ ኢማሙል ሙዋሒዲን ይበሃሉ። እዚኦም ባዕሎም እዮም ነቲ ኣስናም ከይዶም ብኢዶም ሰይሮሞ። ምስዚ ኩሉ ግን ይፈርሑ ነይሮም ሽርክ ከይወድቁ። ወሊዛሊክ ዑለማ እንታይ ኢሎም ስኒ፣ ኢብራሂም ዓለይሂ ሰላም እንተ ደኣ ድፈርሕ ኮይኑ ስኒ፣ ዝተረፈ ሰብ ድማ ብዝያዳ እምበር ክፈርሕ ኣለዎ። እንታይ ይብል ነይሩ ኢብራሂም ዓለይሂ ሰላም ዱዓ ክገብር ከሎ? ወጅኑብኒ ወበንያ ኣን ናዕቡደ ልኣስናም። ያ ረብ፣ ንዓይን ነዞም ደቀይን ወይ ነዞም ዙርያ ናተይንሲ ካብዚ ሽርክ እዚ ሓልወና ኢሎም። ሓታ ይብሉኻ ስኒ፣ ሹፍ ኣብቲ ድቅ ኣብቲ ናይ ኣዘራርባ ወጅኑብኒ ክብል ከሎ ስኒ፣ ያዕኒ ኣርሕቀኒ ማለት እዩ። ኣጸቢቅካ ኣይ እጅዓልኒ ፊ ጃንብ ማለት እዩ። በቲ ማዕዶ ኣብቲ ጥቑ ከማን ስኒ ኣብቲ ናይ ሽርክስ ኣይተቕርበኒ ማለት እዩ። ወሊዛሊክ እዚ ጉዳይ እዚ ኩላ ግዜ ክንዘኻኸረሉ ኣለና ማለት እዩ። ብዝያዳ መን እዮም ዝደልይዎ? ነቲ ብሽርክ እዚ ወዲቑ ደሎ ተጠንቅቆ። ካብኡ ንላዕሊ እውን እቲ ብኢማን ደሎ ድማ ክዘኻኸረሉ ኣለዎ። ነቢ ዓለይሂ ሰላቱ ወሰላም ብተውሒድ ጀሚሮም፣ ሓያቶም ብተውሒድ እዮም ድማ ዛዚሞም። ወሊዛሊክ ሪኢኻ እቲ ሽርኪ ከቢድ ከቢድ ምዃኑ ስኒ ነቢ ዓለይሂ ሰላቱ ወሰላም ኣብ ሰከራትል ሞት እንከለዉ ካብ ሽርኪ የጠንቅቑ ነይሮም። ኣብ ሰከራትል ሞት ከለዉ ስትና ዓይሻ ትብል ሓደ መሸፈኒ ይሽፈኑ እሞ ዓቕሎም ይጸቦም፣ ሽዑ የልግስዎ ካብቲ ተሸፊኖምሉ ዝነበሩ። ከምዚ እንዳበሉ ከለዉ እንታይ ይብሉ ነይሮም? ለዓነ ላሁ ልየሁድ ወነሳራ ኢሎም። ኢተኸዙ ቁቡር ኣንብያኢሂም መሳጅድ። ኣይሁድ ወነሳራ ስኒ ረቢ ልዓኖም ኢሎም። ነቲ ቀብሪ ናይ ኣንብያ ናታቶም ስኒ መሳጊድ ገይሮሞ። ሕጂ ስትና ዓይሻ ጠብዓን ፈቂሃ እንታይ ኢላ? ዩሓዚሩ ሚማ ሰናዕ። ካብቲ ዝገበርዎ ከምኡ ከይርከብ ኣብ ቀብሮም ረሱል ዓለይሂ ሰላቱ ወሰላም ይፈርሑ ነይሮም። ላኪን ረብል ዓለሚን ቀብሪ ናይ ረሱል ሓሊሎም ማለት እዩ። ላ ጠዋፍ ኣይግበረሉ፣ ከምታ ሱና ዝኾነት ትድለይ ጥራሕ ተገይርዋ ትሕለፍ ኣላ ማለት እዩ። ወሊዛሊክ እምበኣሪ እዚ ናይ ተውሒድ እዚ ክንዛረበሉ ከለና ስኒ ጥራሕ ነቲ ሽርክ ወዲቑ ደሎ ኣይኮነን። ንዕኡ ዝያዳ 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 ነጠንቅቖ። ኣንታ ናብ ዘይረቢ ትውከል፣ ፉላን ተወከለኒ፣ ፉላን ተሓደረኒ ትብል ዘለኻ እዚ ኸጠር እዩ፣ ተጠንቀቕ። ማህማ ይኩን፣ ላ መለክ ሙቀረብ ወላ ነቢይ ሙርሰል፣ ወላ ጅብሪል፣ ጅብሪል እውን እንተኾነ ቅንጣብ ትኣክል ኣብ ዒባዳ፣ ኣብ ዱዓ ክትልምኖ የብልካ። ወሊዛሊክ ይዝክሩ እዮም ዑለማ፣ ካብቲ ኣሓዲስ ናይ በኒ እስራኤል እውን ይኸውን፣ ሰይድና ኢብራሂም ስኒ ናብ ሓዊ ክድርብዎም እንከለዉ፣ እቶም ኩፋር ጠብዓን ነቲ ኣስናም ሰይሩልና ኢሎም ናብኡ ክድርብዎ እንከለዉ፣ ሽዑ ኣብቲ ላዕሊ እንዳደርበይዎም ከለዉ ጅብሪል መጺኡ ኢልዎ ስኒ፣ ኣለካ ሓጃ ኢልዎ። እንታይ ኣሎ፣ እንታይ ክሕግዘካ ምስ በሎ፣ ኣማ ኢለይካ ፈላ ኢልዎ። ካባኻ ዝደልዮ የብለይን ኢልዎ ሰይድና ኢብራሂም። ኣማ ካብ ረቢ ስብሓን ወተዓላ ግን ንሱ እቲ ሓል ናተይ ይፈልጥ እዩ ኢሎም። ሕጂ እንታይ እዩ? ወላ ጅብሪል እንተኾነ፣ ካብ ጅብሪል ኣሚን ኣልዋሒ እዩ። ወሊዛሊክ ዑለማ ኢሎም እንታይ፣ ላ ነቢዩን ሙርሰል ወላ መለኩን ሙቀረብ፣ ወላ ከም ነቢ ከም ረሱል ዓለይሂ ሰላቱ ወሰላም እንተኾነ እውን ኣብ ዒባዳ ወላ ሓንቲ ቦታ የብሎምን። ቱዓዚም ኣልመላኢካ ቱሕብሁም፣ ሳሊሒን ክትፈቱ፣ ኣውልያ ክትፈቱ፣ እዚ ኣብ ልቢ ክህልው ኣለዎ፣ ክብረት ክህልዎም ኣለዎ። ኣማ ኣብ ዒባዳ ተኾይኑ ላኪን ንሶም ኣብ ጃንብ እዮም፣ ዒባድኡ ላኢላሃ ኢለላህ ዝበለ ናብ ረቢ ክውጃህ ዘለዎ ማለት እዩ። ኣክበር። ናዓም። ያኒ ኢልዎም እንዲ ረቢ ስብሓነሁ ወተዓላ፣ በል ዒባዱ ሙክረሙን ኢሉ። ኣላሁ ኣክበር። እዚኦም ፍጥረት እዚኦም ትርእይዎም ዘለኹም ክቡራት ባሮት እዮም ኢሉ ረቡና ስብሓነሁ ወተዓላ። ረቢ ደኽበሮም ባሮት እዮም። ግን ከምኡ ማለት እንታይ ማለት ኣይኮነን፣ ንሕና ዒባዳ ክንግበረሎም ማለት ኣይኮነን። እዞም ሰባት እዚኣቶም ድመልክዎ ነገር ወላ ሓንቲ የብሎም። እቶም መላኢካ ይኹኑ፣ እቶም ኣንብያ ይኹኑ፣ እቶም ሳሊሒን ይኹኑ፣ ኩሎም እዚኣቶም እንታይ እዮም ዝደልዩ እንድሕር ደኣ ተባሂሉ፣ ነጃ ክወፁ ኣብ ቅድሚ ረቢ እዮም ዝደልዩ እዞም ሰባት እዚኣቶም። ሊዛሊክ ኣብ የውም ኣልቅያማ ኩሎም ኣንብያ ወሩሱል ይፈርሑ። ኣላህ ስብሓነሁ ወተዓላ ቅያማ ምስ ኣኸለ የግደቡ ረቡና ስብሓነሁ ወተዓላ ኣብቲ እዋን እቲ ይሓርቕ እሞኒ ከምቲ ዓይነት እቲ ሕርቃን ድማ ጠቕላላ ደየለ ዝኾነ ቀደብ ማለት እዩ። ሊዛሊክ 50,000 ዓመት ኣብቲ ዓረሳት ጠጠው ምስ በለ እቲ ፍጥረት ብምሉኡ ይብሉ፣ ኣንታ ኣቦና ኣደም ኪድ ናብ ረቢ ስብሓነሁ ወተዓላ ዋሕስ ግበረልና። ወላ እቲ ጀና ዝኣቱ ጀና ይእተው፣ እቲ ጀሃነም ዝኣቱ ጀሃነም ይእተው። እዚ ዘለናዮ ናብራሲ መሪሩና ይብሉ። ደው ኢሎም ኣብ ምንታይ እዚ ኣብቲ ውቁፍ ናይ የውም ኣልቅያማ ማለት እዩ። ነስኣል ኣላህ ኣን ይሀውን ዓለይና ወዓለ ልሙእሚኒን። ሕጂ እንታይ ይብሉ ኣቡና ኣደም? ይፈርሑ ኣብቲ መዓልቲ እቲ። ይብሉ፣ ኢነ ረቢ ገዲበ ልየውመ ገድበተን ላ የግደቡ ሚስለሃ ኣበዳ ይብል። ሕጂ ክኸይድ ኣይክእልን እየ ኣነሲ፣ ናብ ረቢ ክኸይድ ኣይክእልን እየ። ዳሕራይ መን ይብል? ያዕኒ ኢብራሂም ዓለይሂ ሰላቱ ወሰላም፣ ብድሕሪኡ ሙሳ ወዒሳ፣ ድሕሪ እዚ ኩሉ መን ይመጽእ? ነቢይና ሰለላሁ ዓለይሂ ወሰለም። ነቢይና ሰለላሁ ዓለይሂ ወሰለም እዚ ኩሉ ክብረቶም እተፈተዉ ፍጥረት ናብ ረቢ ስብሓነሁ ወተዓላ እንከለዉ፣ ንዞም ሰባት እዚኣቶም ሕራይ ክሽፍዓልኩም ኣነ ክህበኩም ኣይኮነን ድብሉ። እንታይ ደኣ እዮም ድገብሩ? ይኸዱ ነቢ ዓለይሂ ሰላቱ ወሰላም፣ ብኣቢ ሁዋ ወኡሚ ዓለይሂ ሰላቱ ወሰላም፣ የስጁዱ ታሕተ ልዓርሽ። ኣብቲ ትሕቲ ዓርሽ ስጁድ ይወድቁ ነቢ ዓለይሂ ሰላቱ ወሰላም። ኣብኡ ኮይኖም ንረቢ ይልምኑ ማለት እዩ። ሕጂ መን እዩ ዝልመን? ኣላህ ስብሓነሁ ወተዓላ። ካብ ዝኾነ ጸበባ ከውፅኣካ ትደሊ፣ ረቢ እዩ ደውፅኣካ። ወላድ ትደሊ፣ ረቢ እዩ ድህብ። እንጀራ ትደሊ፣ ረቢ እዩ ድህብ። ደሐዊ ረቢ እዩ። ንደቅኻ ደስልሓልካ ረቢ እዩ። ትምህርትኻ ዘንጅሓካ፣ ኣዱንያኻ ዘንጅሓካ፣ ኩሉ ነገር ዝገብረልካ ኣላህ ስብሓነሁ ወተዓላ እዩ። እቶም ካልኦት ብምሉኦም እዚኣቶም ከምቲ ንስኻ ትሰርሖ ዘለኻ ሓጃ ዘለካ ኣብዚ ዱንያ እዚ ከምኡ ሓጃ ዘለዎም ፍጡራት እዮም እዞም ሰባት እዚኣቶም። ንምንታይ ኢና ንፈትዎም? ሳሊሒን ስለ ዝኾኑ፣ ናብ ረቢ ዝቐረቡ ሰባት ስለ ዝኾኑ። ግን ንልምኖም ዲና? ኣይንልምኖም ኢና እዞም ሰባት እዚኣቶም። ንምንታይ? ፍጡራት ስለ ዝኾኑ፣ ከማና ብዙሕ ሓጃ ዘለዎም ናብ ረቢ ስብሓነሁ ወተዓላ ስለ ዝኾኑ እዞም ሰባት እዚኣቶም ማለት እዩ። ሰሒሕ፣ ሰሒሕ። ወሊዛሊክ እምበኣር ሕጂ ካብዚ ኩሉ እዚ ናይ ተውሒድ ንዛረቦ ዘለና ዝያዳ ሰብ ቆላሕታ ክገብረሉ ዘለዎ፣ ብፍላይ ኣብ ዳዕዋ ዘለዉ ሰባት፣ መጀመርያ ዳዕዋኦም ክገብሩ ከለዉ ኣብዛ ናይ ተውሒድ ብኡ ትጅምር፣ ብኡ ትዛዝሞ። ተውሒድ ኩላ ግዜ ክንዘኻኸረሉ ኣለና። ወሊሃذا ነቢ ዓለይሂ ሰላቱ ወሰላም ንሙዓዝ ብኒ ጀበል ናብ የመን ክልእክዎ ከለዉ፣ ኢነካ ተእቲ ቀውመን ሚን ኣህሊ ልኪታብ ኢሎሞ። እዞም ትኸዶም ዘለኻ ኣህሊ ልኪታብ እዮም ኢሎሞ። ፈልየኩን ኣወለ ማ ተድዑሁም ኢለይሂ ሸሃደቱ ኣን ላ ኢላሃ ኢለላህ። መጀመርያ ዳዕዋ ትገብረሎም ኣብታ ተውሒድ ትኹን። ዳሕራይ ኢሎሞ፣ ፈኢንሁም ኣጣዑካ ሊዛሊክ ፈእሙርሁም ቢሰላት ኢሎሞ። ሕራይ ምስ በሉኻ እታ ተውሒድ ምስ ሓዙ ብድሕሪኡ ኢኻ ሰላት ትእዝዞም። ኣማ ተውሒድ ደይብሉ እንተ ደኣ ኮይኑ ግን ጥቕሚ የብሉን ማለት እዩ። ወሊሃዛ ሰሓበት ነቢ ዓለይሂ ሰላቱ ወሰላም፣ እንታይ ይብል፣ ጁንዱብ እብኒ ዓብድላህ ዝተባሃለ፣ ኩና መዓ ነቢይ ሰለላሁ ዓለይሂ ወሰለም ወናሕኑ ፊትያን ሓዛዊራ ይብል። ንኣሽቱ ጌና ብሉቕ ደይበጻሕና እንከለና ይብል። ጁንዱብ ከምኡ ይብል። ምስ ረሱል እንከለና፣ ፈተዓለምና ልኢማን ቀብለ ኣን ነተዓለመ ልቁርኣን ኢሉ። ቅድሚ ቁርኣን ምዕላምና ቅድም ዝተዓለምናዮ እንታይ ነይሩ? ኢማን። ናይ ተውሒድ፣ ነቢ ዓለይሂ ሰላቱ ወሰላም ተውሒድ እዮም ድዕልምዎም ነይሮም። ዓዘማ ናይ ረቢ፣ ቁሉ ላኢላሃ ኢለላህ ቱፍሊሑ እዮም ድብልዎም ነይሮም። ሽዑኡ እንታይ ኢሉ? ثم تعلمنا القرآن فازددنا إيمانا ይብል ማለት እዩ። እዚ ኣኽረጀሁ እብኒ ማጃ ፊ ሰሒሕ እብኒ ማጃ። ወሊዛሊክ ዝዓበየ እህትማም ድግበረሉ፣ ዝዓበየ ቆላሕታ ዝግበረሉ ኣብዛ ናይ ላኢላሃ ኢለላህ። ላኢላሃ ኢለላህ ዘይብሉ ተኾይኑ ኸሲሩ እዩ። ወላ ሰደቃ ተብዝሐ፣ ወላ ስያም ተብዝሐ ማለት እዩ። ረቡና ዓዘ ወጀል ከምታ እታ ኣያ ዝዘከርካያ፣ ወቀዲምና ኢላ ማ ዓሚሉ ሚን ዓመሊን ፈጀዓልናሁ ሃባኣን መንሱራ ኢሉ። ኸላስ ዓመል ናትካሲ ተበላሽዩ። እንታይ ስለ ዝኣተዋ? ሽርክ ስለ ዝኣተዋ ማለት እዩ። ወሊዛሊክ ሸኽ መሓመድ፣ ወላሂ ብዝያዳ፣ ዝያዳ፣ ዝያዳ ሰብ ኩላ ግዜ ንግሆን ምሸትን ክጥንቀቐሉ ዘለዎ ጉዳይ ናይ ተውሒድ እዩ። ሊኣኑ ብኣዕማል ወላ ከልጅባል ወላ እንተሃለወካ ዋጋ የብሉን። ሽርክ ንእሽተይ እንተ ደኣ ኣቲኻላ ማለት እዩ። ሽርክ እኮ ንኹሉ ስራሕካ እኳ ተብል ማለት እዩ። ወሊዛሊክ እንታይ ኢሉ ረቡና ዓዘ ወጀል ንረሱል ኣጠንቂቕዎም፣ ለኢን ኣሽረክታ ለየሕበጠና ዓመሉክ ኢልዎም። ንረሱል እኮ ከምኡ ካብ በሎምሲ ካሊእ ሰብ ድማ ዝያዳ ክፈርሕን ክጥንቀቕን ኣለዎ ማለት እዩ። ዓቢ ዘረባ እዩ። ባረከላሁ ፊኩም። ንስኣል ኣላህ ስብሓነሁ ወተዓላ ኣብ ተውሒድ ህይወትና ምሉእ ከሕልፎ፣ ኣብ ተውሒድ ድማ ንኸሙተና ረብና ስብሓነሁ ወተዓላ ብተውሒድ ከራኽበና ምስ ረቢ ስብሓነሁ ወተዓላ ድማ ንልምኖ። ባረከላሁ ፊኩም። ባረከላሁ። ክቡራት ኣሕዋተይ፣ ክቡራት ኣሓተይ፣ ደርሲ ናይ ሎማዓንቲ ብኢዝኒላህ ስብሓነሁ ወተዓላ ኣብዚ ክንውድእ ኢና። ደርስና ቀጻሊ እዩ ብሓውሊላህ ስብሓነሁ ወተዓላ። ኣብቲ ድመጽእ ደርሲ ብሰላም ክሳብ ንራኸብ። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.